عشا ودقشيس أملا حاوب مسلو نزي تحسام انت متيمون وحد حيلي رايش عند سلاسة حزي سمعهم ما ونحوس مقالة مأخل بوليتيكانا مقالة قلت بفيدرال زحقز عطو حيلو تقراي بوغن حو حزو للسراويت انجيش استخايدو خينو كساب حجي بنو تصل قطر مقدات زي تفلطلو عبر بعض بوتاتات مدقعت خمس تخايد زبس حنا تصبصب يقلص نايت زارق سرعه والكملاخي إسياس أبجد سيناي سرح وده أبي فسمول زول دقيقة تقرأي نحنا خلوطا خمزين خل أرجعي زناي. سلازي إثيوبيا وستزي مزامي من السوساتو تشين ميلاكو سو يشابه منجسنو سلازي سكما شيء درسنا نيازي مزامي ميتشارب بنن ساتي ياتفان عن كسمين أتفان سنن يدربو بينسل. سلام كورة تخطاتلتي إمباركس كمتر موديلو مدما حدش تابتو شال جازر خبنا يوم حواري تطاتنا وهم كنا بزح مزينا لنا نلو من تاينا رغيبنا عفو شال ميديا كومود باسلك يبحر بفلاي عزيو حدش حواري تطاتي وصلو قداي تقراي إثيوبيان زلو نايكوناتو تتدما أفجاف بس يحلو بفلاي دما الكاوتات عدوا لومي ناي سراويت منقص خاصة مانا يلو ستايو كسمويهم سنة مكتال قونا لكم دات منهو لايك سبسكرايب شير كومنت مقاركن ايترسعو بفلاي تريقوا لخمس فيديو كن سبسكرايب تكبر سب حدا خلطة راح يزلو سو سبسكرايب مقار من ما يقولكم من عيق متغمني سبسكرايب قورنا لكم نبتوستي كساب قروكم عشا ودقشيس أملا حاوب مسلو أبي خريستيان كمزيلو نايم سولنت كخيد كتريو خلخاي إزي بيت خريستيان أقول بلت كخيد أيقبون إزي ساتنا إلي مزحف قدس حيزو تريو الله كمزيلو أبي خريستيان كتريو خلخا بتعمخها تحزن ريوا أنا نبيت خريستيان زخدلو مخنيات صدقي محرت لقسي هياونتنا أملاخ دلي دا أمبر سب دلي يكونكون مسكال حيزو أبت بيت خريستيان كمزيلو تريو مسكهانات مسوبوتات مسكورات أبوتات بعلا بيك أشي بيتروس نسألة تقومجيمو نهي بيت كريستيان كمسيل أبيت كريستيان كغيت كلك حسن داو عليه كتالي الكدناجر ناو عليه أمسولو نهي بحق أمسولو السبيز السبيز بيت كريستيان يقبوني ساطنا إليو بزخونة متاللي سراقي ليبا مدناجري زخونة يخون بزي قدس سب زي قبرو يكون كون غيره انت غيريو جن نبيت كريستيان انت دا زخيت تخوينا تسفال لن حدا معلت غير مالتي بزخونه جن ودق الشيخ نسخة ناب بيت كريستيان زي تمص مدناجري زخون كاس سخاخا جن السخاون بيت كريستيان اندحر مصيخا السخا ميديا خمز تدناجر زنبر كاسبي خامو بيت كريستيان ايغبا كان ايبلني كبلا يغبانن بيت كريستيان ون ابت مجمريا قداسي انتاي تبل مسيلكا كله زغبرا لصدق صادق وؤتو لزيا كبر سنبته ايبل فلاسي زغبا هابه اغزيابير كله زغبرا لصدق صادق وؤتو وزيا كبر سنبته انتاي مالتيو اي تردوني خاصها جن بيت كريستيان انتاي اتبل زلا نبيت كريستيان زمص زبله بمولو حاطئ دكاما سنفي كمزي مغباري حماقي ايبل اغزيابير كاب حزبو كفلني ايبل طراي يمصا مغنياتو سنبت زخبر صادق يو ياتبل بيت كريستيان دس ايبل كمز عينه تسفا سلازلوا نمئمنانا كمو عينه تسفا سنيقا نابت محاري لغاس زخونه املاك كنمص ابدغا روحو كم زخونه تنغرنا يا بيت قداسي سخا جن انتاي غيركا تفلطوزي بزخونه جن نبيت كريستيان زخدلو مخنيات اسخا يتنغرننيها بزخونه كم زخونه سب انا نزخونه سب كوارد مانم سب سمعنا يفلطني بزخونه مسكين طراي كبلك ادلي نزي ያው حጂ ትሪወለሁም መልእዚ ተፈታዊ ፍላይ ድማ ዝቀረባ ማዓልታት ምስ ብዙሕ ሰብ ይጋጨውሉ ምዝ ድማ ተጋጨም ያው በከምዚ ኢልዎ ምግረ መልስ ድማ መሊስሎ ዚሪ ማለት እዩ እስኪናዝ حسام انت متيمون وحد حيلي وحد مسوعتي عبز حصر غزيه تواقينا خنسعر زخلنا حزبنا نام ربوت زملس عب تحت ورار زل حزبنا نصا زوص جزاتنا نصا زوص نام ربوت زملسن بعلنا ناي صص حيلي
ምስ ህዝቢ ዝወገነ ናይ ህዝቢ ኣለንታ ዝኾነ ሰራዊትናን ምምሕዳርናን ጥራሕ እዩ ብጀኖሳይድ ዝፈጸሙልናን ብኽሓትን ኣይምለስን ወታደራዊ መኮንናት ዩናይትድ ዓረብ ኤሚሬትስ ዝርከብዎም ናይ ቴክኒክ ሰሙያ እውን ዝርከብዎም ኣብ ዓፋርን ኣብ ጎንደርን ኣብ ሰመራን ኣብ ጎንደርን ከተማ ዝነቆጠ ውጭለ ኣብዚአን ጥራሕ ዘይኮነ ብሽፍቱ እውን ሓዊሱ ሰለስተ ማለት እዩ ብሽፍቱ ደብረ ዘይት ማለት እዩ ኣብ ብሽፍቱ ኣብ ጎንደር ኣብ ሰመራ ሰለስቲኦም እዚኦም ናይ ጦር ጀትን ናይ ድሮንን ማእኸላት እዮም ናይ ጦር ጀትን ናይ ድሮንን ማእኸል ምዃኖም ጥራሕ ኣይኮነን ትግራይ ተፈላለዩ ከተማታት ትግራይ ሽረ እንዳስላሴ ተሓዚ ስማዕኹማ እውን ሓዊሱ መቐለ ማእኸል ፖለቲካና መቐለ እውን ሓዊሱ ካልኦት ከተማታት ትግራይ ናይ ሰርቪላንስ ድሮናት ፀኒሐን እየን ብታሕታይ እውን ንምዕራብ ትግራይ ከባቢ ኣረም ሰብዓ ዘለዎ ናብ ቦርደራት ሱዳን ናብ ቦርደራት ኤርትራ ከምዚኡ ናይ ሰርቪላንስ ድሮናት ፀኒሐን እየን ናይ ውሽጢ ሓበሬታ ፍልፍላት ሓበሬታ ከም ተሓበሩና CH-95 ዝበሃላ ድሮናት ናይ ዩናይትድ ዓረብ ኤሚሬትስ ከም ዘለዋ እዚኣተን ወታደራዊ ዳህሳሲ ገብራ ከም ዝቐነያ ሕዚ እውን ወታደራዊ ዳህሳሲ ገብራ ከም ዘለዋ እዚአን እንተለና ኣርም ሰብዓ እውን ታርጌት ገይረን ንናይ ሱዳን ሰራዊት እውን ታርጌት ገይረን ይኸዳ ከም ዘለዋ ጥምረት ሕሚትን ኣብዪ ኣሕመድን እንዳጠናኸሩ ክኸዱ ዩናይትድ ዓረብ ኤሚሬትስ ኣብዘን ሰለስተ ነቁጣታት ነቂጦም ንሱዳን ንኤርትራን ንትግራይን ክብድቡ ይኸዱ ከም ዘለዉ እዚ ጭቡጥ ሓበሬታ ኢና ኣብ መንጎ ብፌደራል ዝሕገዝ ዕጡቕ ሓይሊ ትግራይ ብወገን ሕወሓት ዘሎ ሰራዊትን ግጭት ዝተኻየደ ኮይኑ ክሳብ ሕጂ ብንጹር ቁፅሪ መጉዳእቲ ዘይተፈለጠሉ ኣብ 4 ቦታታት መጥቃዕቲ ከም ዝተኻየደ ዝበፅሓና ፀብጻብ ይገልጽ እዩ ሓይልታት ሰራዊት ትግራይ ንሓይልታት ሰላም ትግራይ ንሕድሕዶም ሎም ናብ ውግእ ዝኣትዉ ዘሎ ፌደራል ውዕል ፕሪቶርያ ምስ ውልቀ ሰብ እምበር ምስ ዘይሕጋዊ ሕወሓት ኣይፈርምኩን ምባሉ ስዒቡ ኮይኑ ብፌደራል ዝሕገዝ ናይ ጃንጃዊት ምልሻ ሱዳን ኣልፋሻር ድሕሪ ምቆፃር እዩ ኣብ መላእ ትግራይን ኣብ ሱዳን ኣብ ዝርከብ ሰራዊት ትግራይ ናይ ድሮን ስልያኽ ካይ ዝሓገየ ናይ ፌደራል ሓይሊ ወርሒ ሕዳር ንመጥቃዕቲ መሪፅዋ ከም ዘሎ ካብ ምንጭታትና ዝተረኽበ ሓበሬታ ብምጥቃስ ናብ ሰማዓት ምዝርጋሕና ዝፍለጥ ኮይኑ ብኣሽሓት ዝቁፀር ምዕቡል ኣፅዋርን ሰራዊትን ፌደራል ኣብ ዶባት ትግራይን ደቡብን ምዕራብን ምብራቕን ምርጋፉን ቀፂሉ ከም ዘሎ ዝፍለጥ እዩ ሎሚ ኣብ መንጎ ሰራዊት ትግራይን ሓራ መሬት ትግራይን ዝካየድ ዘሎ ግጥም ነዚ ምዕባለታት ተኸቲሉ ኮይኑ ኣብ መንጎ ወረዳ ራያ ዓዘቦን ወጀራትን ኣብ ዝርከቡ ከባቢታት ካብ ራክታ ክሳብ ዓውደር ትግጥም ከም ዘሎን ህዝቢ እቲ ከባቢ በዚ ፍጻመ ኣብ ከቢድ ሓዘን ከም ዝርከቡን ምንጭና ወሲኺ ብዘይካዚ ኣብ ምዕራብ ትግራይ ዑደት ብምፍጻም ምስቶም ተጋሩ ክንሰሞም ሓራይና ብምባል ኣብ ሜድያ በምሓርኛ ብገዛ ድማ ብትግርኛ ዝዛረቡ መራሕቲ ናይ ፀገደ ዝፍለጥ ኣስመላሽ ኮሚቴ ዝተራኸበ ጌታቸው ብዛዕባ ዑደትን ምምላስ ተፈናቐልትን ኣመልኪቱ ሰፊሕ መግለፂ ኣብ ዝሃበሉ ብወገን ምዕራብ ትግራይ ከቢድ ወጥሪ ምስፋኑ ብተወሳኺ ዝተገለጸ ኮይኑ ጌታቸው ብኮነሬል ደመቀ ዝምራሕ ምምሕዳር ክፈርስ ተወሲኑ ከም ዘሎን ተፈናቐልቲ ናብ ቤቶም ተመሊሶም ምምሕዳሮም ከም ዝመርጹን ግዛኣታዊ ሓድነት ትግራይ ናብ ንቡር ከም ዝምለስን ምግላጹን ካብቶም ሰራዊት ኣዳልዮም ዝጽበዩ ዘሎ ወረርቲ ከቢድ ፀርፍታትን ዘለፋታትን የጋጥሙ ከም ዘለዎም ተፈሊጡሎም ኮነሬል ደመቀ ዘውዱ ሓዊሱ መራሕቲ ወልቃይት ተዛረብቲ ትግርኛ እምበር ተዛረብቲ ኣምሓርኛ ኣይኮኑን ክብል ዝገለጸ ጌታቸው ብዛዕባ ዓደቱ ኣብ ሕሞራ ዝምልከት ቃለ ምሕተት ዘካየደ ኮይኑ ብኮነሬል ደመቀ ዝምራሕ ምምሕዳር ክፈርስ ናይ ፌደራል ውሳነ ምዃኑ ገሊጹ እዞም ሓይልታት ኣይነፈረሰን እንተኢሎም ጉዳዮም ናይ ፌደራል ከም ዝኸውን ዝገለጸ ጌታቸው ሰራዊት ትግራይ ይኹን ሕወሓት ብሓይሊ ዝመልስሉ ምኽንያት ከም ዘየለውን ኣብ ቃለ ምሕተቱ ገሊጹ ብተወሳኺ እቶም ሕጂ ንወልቃይ ዘመሓድሩ ዘለዉ መራሕቲ ተዛረብቲ ትግርኛ እምበር ተዛረብቲ ኣምሓርኛ ኣይኮኑን ዝብል ናይ ጌታቸው ቃል መልሲ ዝሃቡ ኮይኖም እቶም ናይ ወልቃይ ፀገደ መራሕቲ ዝብሉ ኣስመላሽ ኮሚቴ ከቢድ ቁጣ ከም ዝፈጠረሎም እውን ካብ ቃላቶም ምርዳእ ተኻኢሉሎም ካሓደ ክብሉ ነቲ ኣብ ግዜ ኩናት ትግራይ ኣንጻር ኣብዪ ኣሕመድ ዝጥቀመሉ ዝነበረ ቃላት ብምግላጽ ኢትዮጵያ ንምፍራስ ዝንቀሳቐስ ውልቀ ሰብ ምዃኑ እውን ኣብ ልዕሊ ጌታቸው ክስ መስሪቶም እዮም እዚ ናይ ኣቶ ጌታቸው ረዳ መግለፂ ስዒቡ ዋና ኣመሓዳሪ ዞባ ወልቃይት ኣነ እየ ዝብል ልሸተ ደመለውን ካልኦት ኣብ ዝተፈላለዩ ሜድያታት ዘካየድዎ ዘሎ ጎስጓስ ዝቐጸለ ኮይኑ ዝፈርስ ምምሕዳር ከም ዘየለን እቲ መሬት ኣካል ናይ ኣምሓራ ምዃኑ ዝምለስ ተመዛበል ድማ ከም ነባሪ ጥራሕ ኣሚኑ ምዃኑን ይገልጽ ኣሎ ጌታቸው ብተወሳኺ ንሻዕብያ መልስለን ዝበለ ኮይኑ ነቲ ንልቢ ዘለውን ብሃገሩን ህዝቡን ዝሓስብ ኤርትራዊ ዘድመየ ዘረባ ኢሳያስን ክጠቕሶ ተሰሚሑ ሓራም ከምኡ ዝኣመሰለ ሓሳባት ኣብ ሓንጎልና ቅጅል ኣይብለናን ጅቡቲ ሓላል ግበረላ 4 ቢልዮን ህልዋ ወላ 5 ቢልዮን ህልዋ ሓላል ግበረላ
ንጅቡቲ ክንወዳደር ምእንቲልና ንሕና ወደብ ዓሰብ ኣይነማዕብልና ወደብ ባፃዊን ኣይነማዕብልና ሓድሽ ፖሊሲ ሕጂ ንዕዞ ዘለና ይኮነ ካብ ኢትዮጵያ ኤርትራ ክትረኽቦ ዝግባእ ዝነበረ ካብ 3 ክሳብ 4 ቢልዮን ዶላር ናይ ኣገልግሎት ወደብ ኣታዊ ንጅቡቲ ሓላል ይግበረላ ብምባል ምስ ጅቡቲ ክንወዳደር ክንብል ዓሰብ ኮነ ባፃ ኣይነማዕብልን ምባሉ ተኸቲሉ ጌታቸው ረዳ ንኢሳያስ ካብ ዜግነት ናይቲ ሃገር ብምውፃእ ብኽድዓቱን ከሲስወሎም ጅቡቲ ካባና 3 ቢልዮን 2 ቢልዮን ይወስዱ ኣለዉ ዓሰብ ነልምዓዮሞ ጅቡቲ ጥራሕ ካብ ትጥቀምስ እሱሕ ተጠቕሙ ኢልና ጅቡቲን ሓላል ይግበረላ ንጅቡቲ ክንጎድእናስ ነልምዖ ወደብ የለን ሕዚ ኢሳያስ ሽዑ ተሰሚዓዮስ ገጹ ተዝኽወ ነይሩ ኤርትራዊ መሰለካ ንጅቡቲስ ንሓላላይ ይግበረላ ኢልካስ ህዝብኻ ወደብኻ ምዕንቲ ኢትዮጵያ ከይጥቀምልካ ዋላ ይፍረስካ ሰላም እዛ ቪድዮ እዚኣ ረኣይዋ እዚኣ ምስሊ ናይ ኤርትራ ናይቲ ዝኣረገ ስርዓት ውልቀ መላኺ ኢሳያስ ኣብ ግብፂ ናይ ስራሕ ዑደት ኣብ ዝፍፅመሉ ዘሎ ግዜ ምስ መራሒ ናይ ግብፂ ጀነራል ዓብደልፈታሕ አልሲሲ ኣብ ዝገብሮ ዝነበረ ኣኼባ እዩ ኣብዛ ኣኼባ ትርእይዎ ከም ዘለኹም ንኢሳያስ ኣሰንዮም ዝመፁ ሰበስልጣናት ናይ ስርዓት ኣሎ ኢሳያስ ከም ኣመሉ ይልፍልፍ ኣሎ እዞም ትርእይዎም ዘለኹም ግን ኣብቲ ኣኼባ ክርከቡ ድሌት ዘለዎም ኣይመስሉን እዮም ምክንያቱ ኣሪጎም ክድቁስ እዮም ደለም ዘሎ ደቂሶም عثمان صالح عند حدا ريخو مخنكو بقى اب قال هلم يلو خيدلو بتقول نزلو يمان قبل اب بانك عند حدا تريو لهم ابتني اخي ابوتا تركب دلي يمثلني بده حيد له ايوه امباسادر ناي سرعه غرفات جبتي نسخه ديت غدفنا اليوم هو قال هي تخلينا لا اخي واخس حصرتنا بلولو الزرقنا ነገር ድሕራሊ ኮይኑ ኤነርጂ ሓይሊ ዘይብሎም ዝኣረጉ ነዛ ሃገርና ይመርሕዋ ከም ዘለዉ ቶም መራሕቲ ኣሪጎም ነታ ሃገር እሪጎም ከም ዘለዉ ፍላይ ነቶም ደገፍቲ ናይ ስርዓት ፍላይ ነቶም ንበረልና ፍላይ ነቶም ኣብ ኤርትራ ዘሎ ስርዓት ከም ሓደ ጅግና ስርዓት ከም ሓደ ሃገራዊ ስርዓት ጌርኩም ትገልጽዎ እዚኦም እዮም ቶም መራሕትና ትብልዎም ዘለኹም ኣብ ኣኼባ ኮፍ ኢሎም ከማነይ እቲ መራሒኦም እንታይ ይብልኩም ዘለኹም ክሰምዑ ዘይክእሉ እዮም ደቂሶም እዮም ዘለዉ ኖት እውን ኣይፅሕፉን እዮም ዘለዉ ኢሳያስ እንታይ ይብልኩም ዘለዉ ኣይፈልጥዎን እዮም ዘለዉ ትግራይ ንሕና ክንልውጣ ከም ዘይንኽእል ኣረጋጊፅና ኢና ንትግራይ ንሕና ክንዕብያ ከም ዘይንኽእል ኣብ ጫፍ መሪሕነት ዘሎ ተረጋጊፅ በቃ እዚ ፕሩቭን በቃ ተረጋጊፅ ስለዚ ድሕሪ ሕጂ ኣነ ናይ ትግራይ መራሒ ክኸውን ኢልካ ክትቅፅል ምፍታን ማለት ትግራይ ሒዝካ ምጥፋእ ማለት እዩ ትግራይ ሒዝካ ምጥፋእ ማለት እዩ ትግራይ ኣይተዓብን ጥራሕ እንተይኮነስ ካብቲ ዘለቶ እውን ኣብ 2013 እውን ናብ ምንታይ ከም ዝወረደ ትርኢና ኢና ዋላ ናይቶም ካልኦት ኣብቲ ኩናት ተሳተፉ ዝነበሩ ተራ እንተነበረ ኣነ ስትራቴጂካዊ ውድቀት ናይ ስትራቴጂካዊ መሪሕነት ኣጋጢሙኒ ተባሂሉ ፔሪየድ ድሕሪኡ ስትራቴጂካዊ መሪሕነት ወዲቐ እንተኢሉ أنا مسوي كوتسلي ولا تحقبر داري. سلازي زخمزي عندنا زجمجمنا إياه حوار زجمجمنا إياه وحوحات نهلنا هجوم دزي حالة فني نزيه تقبلك تحدش حيلي أوتوماتيكالي صراحة تجمر انتلص كله بزح شخص صراحة جمري مالت زي خون خيل جن كلام مرات يلن ناتا مهرها كعبي نسلتنا خعبي يمان كابيتالينا نفترنا نخيدكم ناقرنا امرار حارمينا نفترنا نخيد سزي معناتها يدلن هج معناتها يدلن مخنيات انت يبزحوه كله التفيت زلو تاناي من قد ناي أنا أخلني سلطان قال حيل مسيته كأني من سيكرك وإيه ناي حزب دليت كمل لسيه تبل تاريخ وسنة وسنة له لك أخم تاندا من قدال وسنة قال لي عن حدا تقعد لأخواني خيلي قال لي ساعات تقعد لأخواني خيلي قال لي مودعات ساعات قال لي 8 تقعد لأخواني خيلي طب أسرها من قدال زي سبزي
كهون دحرجن نزي تاريخ زي مبلشاو جن لا يوعلو تاريخ مالتي ياكل بيكوزو داري هيجي حنت اللوطي أيام متسا زبالي زلنمو لمن قد زي أقول هنا نمرات أهلا ስለዚህ ኢትዮጵያ ውስጥ እዚህ ምዛም የሚነሱ እሳቶችን የሚለኩ ሰው የሻዕቢያ መንግስት ነው። ስለዚህ እስከ መቼ ድረስ ነው እኛ እዚህ ምዛም የሚጫርብንን እሳት እያጠፋን ከሰሜን አጠፋን ስትል የደቡብ ይነሳል። ቅድስት መታለች። እነዚህ እሳት ስማም ዛሬ ደግሞ የመጡብኝ በጣም ተባባዶች ናቸው። ባካችሁ እነዚህ ኢትዮጵያ ውስጥ በተለይ ኢህአዲግ ወደ ስልጣን ከመጣበት ጊዜ ጀምሮ በተለይም ደግሞ ባለፉት 7 ዓመታት ኢህአዲግ ከውስጥ በመጣ ስበት ከውጭ በመጣ ግፊት ብልጽግና የሚባል ፓርቲ ተፈጠረ ብለው ነው የሚያስቡት። የብልጽግና ደጋፊዎች እንደዛ ነው የሚያስቡት። ባለፉት 7 ዓመታት ኢትዮጵያ ምድር ላይ የተፈጠረውን አይነት የእርስ በርስ ግጭት ኢትዮጵያ በታሪኳ አይታ አታውቅም። አንዳንዶች ይህንን እንደ ፖለቲካ መስሪያነት ሲጠቀሙበት እንጂ ለምን እንዲሆነ ብለው ሲጠይቁ አሰማቸው። የሆነ ሆኖ ኢትዮጵያ ውስጥ እዚህ ምዛም የሚለኮሱ እሳቶች እሳቱን የሚጭረው በዋነኛነት ማስተር ማይንድ ወይም ደግሞ ክብሪቱን የያዘው የሻዕቢያ መንግስት ነው ይላሉ፣ በኢሳያስ አፈወርቂ የሚመራው ማለት ነው። ስለዚህ ያው እዚ ድማ ኣብዚ ናይ ኢትዮጵያ ዘሎ ኩናት ብኩሉ ዝሳወር ዘሎ ኩናት ናይ ናይ ፋኖ ወላ ኦነ ገለገለ ማለት ኩሎም ዋና እቲ ጠንቂ ሻዕቢያ እዩ። እሱ እዩ ንዑን ክነጥፎ ኣለና እዩ ዝብል ዘሎ። እሱን ስታስታግሰው እሱ ደግሞ የሚመራው በግብፅ ነው። ግብፅ ላላ ይለኩሳል። ኢትዮጵያ ውስጥ ትግል ባልና ሚስት በሁለት ባልና ሚስት ለምሳሌ በጋብቻ አልተጣጣምንም ምናምን ብሎ ካመፁ ኢሳያስ አፈወርቂ ኑ ይላቸዋል፣ መሳሪያ ይሰጣቸዋል፣ ታጠቁ። በጋብቻ እንዳትጣጣሙ ያደረጋቸው የኢትዮጵያ መንግስት ነው። ስለዚህ ኢትዮጵያ መንግስትን ውጉ ይላል። የኢትዮጵያ መንግስትን ለማስወጋት የሻዕቢያ መንግስት መሬቱን ያልሰጣቸው ታጣቂዎች የሉም። ለሻዕቢያ ሰጥቷል፣ ለኦነግ ሰጥቷቸዋል፣ ለግንቦት ሰባት ሰጥቷል፣ ለደሚት ሰጥቷል። ሻዕቢያ ያላስጠጋቸው ታጣቂዎች አሉ ኤርትራ ውስጥ። ኢትዮጵያ በታሪኳ እኔ እንኳን ማስታውሰው በኢህአዴግ በዘመነ ኢህአዴግ ጊዜ የሻዕቢያን መንግስት የሚቃወሙ ወይም የሻዕቢያን መንግስት በኃይል ለመጣል እንቅስቃሴ የሚያደርጉ ሰዎች 1993 አካባቢ ለመጀመሪያ ጊዜ ሐዋሳ ውስጥ ስብሰባ እንዳደረጉ አውቃለሁ። ከዛ ውጭ የሻዕቢያን መንግስት ለመጣል ኢትዮጵያ ግዛቷን የፈቀደችላቸው አሁን ለብርጌድ ንሓመዶች ይመስለኛል። ከዛ ውጭ በኢትዮጵያ በኩል እነዚህ ነገሮችን አታዩ፣ ይሄ ጸባጫሪ ነገሮችን አታዩ። በተቃራኒው ግን በሻዕቢያ በኩል የምታዩት ኢትዮጵያ ውስጥ አሉ የተባሉ ተቃዋሚ ፓርቲዎች በሙሉ በነፍጥ እንታገላለን ሲሉ ምቹ ሜዳ የሚያገኙት ኢሳያስ አፈወርቂ በሚፈቅድላቸው መሬት ላይ ነው። ይህን የሚያዩ ሰዎች ቆጣሪውን ማጥፋት አለብን ይላሉ። የዛን ጊዜ የኢትዮጵያ ችግር ይቀርፋል ይላሉ። የባህር በር ጉዳይ ይላሉ አንዳንዶች ደግሞ የባህር በር ጉዳይ ሸቀጥ ለማስገባትና ለማስወጣት አይደለም። ሸቀጥ ለማስገባትና ለማስወጣት እኮ ጅቡቲ ምን አለችን? ሸቀጥ ለማስገባትና ለማስወጣት በኬንያ በኩል አንሄድም እንዴ? ሸቀጥ ለማስገባትና ለማስወጣት ምን ገንዘብ ይቸግረው እንጂ በየትኛውም በኩል እኮ ትከራያለህ። 2 ቢሊዮን የሚሉ 2.5 ቢሊዮን በአመት ክፈል ብቻ ታገኛለህ፣ ምንም ችግር የለውም ይላሉ። ዋነኛው ኢትዮጵያ የባህር በር የምትፈልገው ወደ ውሃ መጠጋት ስላለባት ነው። ውሃ የሴኩሪቲ ጉዳይ ነው። ቀጠናው ላይ ምን እየተሰራ እንዳለ ማየት አለብን። ነገ ከነገ ወዲያ አሰብ ላይ ሚሳኤል ቢጠመድ አሰብ ላይ ኢትዮጵያን ሊያጠፋ ወይም ደግሞ አዲስ አበባ ሊመታ የሚችል መሳሪያ ግብጾች ወይም ደግሞ ሌላ ታሪካዊ ባላንጣዎቻችን ቢተክሉ አናውቅም። ስለዚህ ውሃ ጋር መጠጋት አለብን። ውሃ ጋር የምንጠጋው ሸቀጥ ለመላክና ለማስገባት አይደለም። ይሄ የብሔራዊ ደህንነት ጉዳይ ነው። በናሽናል ኢንተረስት ጉዳይ ደግሞ የትኛውም ዓለም ሲሪየስ ነው እንደምታውቁት። ስለዚህ አሁን ያለው መንግስት የሚያነሳው እንደዛ ነው የሚያነሳው። በተረፈ ደግሞ ሰጥቶ በመቀበልም ሞክረናል ይላሉ። በመንግስት በኩል ሰጥቶ ለመቀበል የሞከሯቸው ሙከራዎች ምንድናቸው? እናንተ የምትናገሯቸው ይሆናሉ። እኔ ግን ሲናገሩ የሰማኋቸው ንግግሮች ኦኬ፣ ከዚህ ቀደም የአሰብን ወደብ ለማደስ ይህን ያለ ርቀት ሄድናል ብሏል ጠቅላይ ሚኒስትሩ። ጀኔሬተር አመተናል፣ መንገዱን ሰርተናል። የሆነ ሰዓት ላይ እንደውም የጋራ ወዳጃችን ከሆኑ ሀገሮች ተነጋግረን ወደቡን ለማሳደስ እንቅስቃሴ ስንጀምር አይ ብለው ከለከሉ። የዛን ጊዜ ነው ነገሩ እንደተበላሸ ይገባን ይላል። ሎም ኮማዳስ ገበረ ሰበይቱ ታሪኻ አንታይ አስመራ መሲላ ገጹ ከያፈላፍ ገጹ ተበላሹ ሰብሪ ኸያሎም እንታይ አስመራ መሲል ገዝካ ጽርፊ እኮ ዝም አለ حسيموت تاريخ أبا تايدا أسمرها مسيلي قسكا تايدا إيرترا مسيلي قسكا هاتوا جي بزا عينت من قد نحريخا يلومي يلنا
يو جايس نلوم يقرب لهم زنور خزي مسل نيروس كاب حجي استهاتلو بنا مسكنخو انا زك فيكم سس ان يخلون معهم سلام راهوان حزبنا